ሞ ክበሃል ከሎ ቀሊል ኣይኮነን ምክንያቱ ወላ ንክትሰምዖ እውን ፅቡቅ ኣይኮነን ዓሪፉ ወይ ክስቶ መይቱ ክበሃል ከሎ ጥራይ መሞት እዩ ኢኻ ተሓት መጀመር ሓሚሙ ድ ነይሩ ወላ ስከመይ እዩ እንድሕር ሰሚዕኻ እንድሕር መሞት እዩ ሕማቅ ኮይኑ ግን ንኣብነት ከምዚ ኮይኑ ይመይቱ ተሓኒቁ ይመይቱ ምስ ሰበይቱ ተባኢሱ እዩ ወይ ከምዚ ብፍኒስራ ዘሊሉ ይመይቱ ባእሲ ነይርዎም ብሰንኪ ናይ መንበሪ ወረቀት እዩ ሂወት ሕሊፉ ታስ ብዙሕ ነገር ኣሎ እዚ ኤሮጳ ንሰምዖ ወላ ብካልኦት ኣህጉር ዓለምና እውን ንሰምዖ ኣሎ ብብዝሒ ግን ኣብዚ ከባቢና ወላ ኣብ ጀርመን ኹን ወላ ኣብዚ ኤሮጳ ኣብዚ ከባቢና ጎራብትና ሃገራት ብዙሕ ኢካ ትሰምዕ ብፍላይ ኣብዚ ወርሒ ዝሓለፈ ወርሒ እቲ ሓደ ተሓኒቁ መይቱ እቲ ሓደ ከምዚ ኮይኑ ዝብል ጥራይ እዩ ዝሰምዕ ኣብ መወዳእታቲ ሕቶ እቲ ጠንቂ ተሓተትካ ግን እንታይ እዩ ኮይኑ መይቱ እዚ ብቐዳማይ ዝዓረፈስ እንታይ እዩ ኮይኑ መይቱ እንድሕር ኢልካ ወይቲ ዝሓለፈ ወርሒ ዝዓረፈስ ሓውናስ ወይ ሓፍትና እንታይ እዩ ትፀገሞም እንተበልካስ ተባኢሶም እቲ ሓደ ከዓ መንበሪ ይነበሮም ብሰንኪ መንበሪ ጭንቀት ገይሩ ጥራይ ኢካ ትሰምዕ ብጣዕሚ እዩ ዝገርም ከምኡ ውን ብጣዕሚ ዝሕዝም ብዘይጠቅም ነገር ሂወትካ ምሕላፍ ሰላም ተኸታተልቲ መደብና ከመይ ትኽንዩ ኣቐዲምኩም ኣብዚ መእተው ያ ዝሰማዕኹማ ኣብዚ ዝሓለፈ ወርሒ ወይ ኣብዚ ዝሓለፈ ሳምንታት ኮታስ ሰሚዒና ያ ንኸውን ኢና ብዝኾነ ክስቶ ዓሪፉ ክስቶ መይቱ ነፍሱ ጥፊኡ ዝብል ዘረባታት ሰሚዒና ክንከውን እኛ ወይ ብኩሉ ኢካ ትሰምዖ ኮታስ ኣብ ስቶሪ ናቶም ኣብቲ ሃይላይት ናቶም ጥቅዖ ሓወይ ዝብል ወይ ኮታስ ብዙሕ ነገር ኢካ ትርኢ እንተ ሓቲትካ ግን እንታይ እዩ ፀገሙ እንድሕር ኢልካ ሰበይቱ ተባኢሱ ኣይተሰማምዑን ነይሮም ወይ ከዓኒ ናይ መንበሪ ፀገም ነይርዎም ወይ ከዓ ኣይጣዓሞም ሎሚ ብዙሕ በዚ ብውሽጢ ብኢንቦክስ ዝመፀኒ እንታይ እዩ ትፀገም ጠንቂ ናይዞም መንእስያት ነብሶም ደፉ ዝገብሮም ዘሎስ እንታይ እዩ ዝብል እዩ ከዓ በዛ ወገነይ ካብ ብዙሓት ሰባት ዝተወከስክዎም ኣሎ ንኣብነት ስም ምጥቃስ ኣየድልየናኒ ኣብዚ ቀረባ ግዜ ሓደ ሓውና መይቱ ወይ ቅድሚኡ ከዓ ቅድሚ ወርሕን ገለ ንኸውን ከዓ ሓንቲ ሓፍትና ሜታ እንታይ እዩ ትፀገም እንድሕር ኢልካ በቃ እዚኦም ክልቲኦም ተባኢሶም ነይሮም ትሰምዕ መጀመርያ በታ ምባእስ ክንምፃእ ባእሲ ዘሎ እዩ ኣብ ሓዳር ትጓራፍጥ ኢኻ ወይ ኣብ ሓደ ገዛ ትነብር ትኾንካ ጥራይ ደ ኮነስ ወላ ካብ ሓደ ገዛ ወፃኢ ተፈላለዩካ እንድሕር ትነብር ኮንካ ትጓራፍጥ ኢኻ ፀገም ዝበሃል ይብሉ ባእሲ ግን ዕርቂ ጥራይ ፈውሱ ብፍላይ ኣብ ፍቅሪ ብፍላይ ኣብ ሓዳር ተሓደ ክብድል ተሓደ ክበዳደል ንቡር እዩ ሓንቲ ከምዚ ጌራትኒ ከምዚ ጌራትኒ ሰበይተይ ሰበይተይ ምስ ክስቶ ክትዘውር እያ ወይ ሰብኣይ ምስ ክስቶ ክዘውር እየ ኢልካ ነብስኻ ማሕነቕቲ ወይ ናብ ካልእ ካልእ መንገድታት ምውሳድ ግን ኣዝዩ ከቢድ እዩ ብጣዕሚ ከቢድ ብዘይጠቅም ነገር ነብስኻ ትሕልፍ ኣለኻ ማለት እዩ ብዘይጠቅም ነገር ሲ ነብስኻ ትሕልፍ ኣለኻ እንድሕር ሰሚዕኻ ሰበይትኻ ምስ ካልእ ትዘውር ኣላ ወይ ከዓ ሰብኣይኪ ምስ ካልእ ይዘውር ኣሎ እንድሕር ሰሚዕኻ መጀመርያ ክትረዳዳእ ትፍትን እንታይ እዩ ትፀገም ኣብ መንጎና ከምዝን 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 ትገብር ኣለኻ ወይ ከምዝን ከምዝን ትገብር ኣለኺ እንታይ እዩ ትሽግር ኢልካ ክትፈትሖ ትጅምር እንድሕር ነዚ ጉዳይ እዚ ክትፈትሖ ደይትኽእል እንትኾንካ ብሰለማዊ መንገዲ ተፈላለ ኣነ ምሳኻ ክነብር ኣይክእልኒ ወይ ኣነ ምሳኻ ክነብር ኣይክእልኒ ኢልካ ነቲ ጉዳይ ተዓፅዎ ትፈትሖ እንድሕር ፍቅራ የ ነይሮ ሞ ኣፀሊላትኒ ኣነ ብካልእ ሕማቅ ጉዳይ በፂሐ ንዑ ንገርብለይ ንዑ ከም ዝግበሩለይ እንድሕር ኢልካ ሕራይ ፅቡቅ ክነግሩልካ ክእሉ እዮም ተመሓዙትካ እንድሕር ንሳ ኣብያትካ ግን ወይ ንሱ ኣብይኪ ጠቕላላ ኣይከውኒ ናብቲ ንቡር ሂወተይ ክምለስ ኣይክእልኒ እንድሕር ንብል ኮይኑ ካብቲ ቦታ ግልል ጥራሕካ ትብል ዘለካ ወይ ካብቲ ሂወት ትወፅእ ካልእ ሂወትካ ትመርሕ እንተዘይኮይኑ ምስማዕ ዓብያት እኒኣ ሞ ወይ ምስማዕ ዓብኒ ኢልካ ሂወትካ ክተጥፍእ ብጣዕሚ ከቢድ እዩ ነውሪ እዩ ንምንታይ ብዘይጠቅም ነገር ንምንታይ ኢኻ ሂወትካ ተጥፍእ ስለምንታይ ኣብዘይጠቅም ነገር እንታይ ምፅኦ ፅባሕ ንጎካ ምስኣ ተፋቲሕኻ ወይ ምስኡ ተፋቲሕኺ ካልእ ሂወት ፅቡቅ ዝበለፀ ሂወት ክትመርሕ ትኽእል እ ወይ ክትመርሕ ትኽእል ኮያኻ ነዚ ሰኣን ሕሳብ ብጣዕሚ ከቢድ እዩ ክንማኸር ክንክእል ኣለና ምስ ጎረባብትና ክንማኸር ክንክእል ኣለና ምስ ዕሩኽትና ከምዝን ከምዝን ኣጋጢምን ኣሎ ሞ እንታይ ትሕግዘኒ ፅቡቅ ምኽሪ ክቡካ ዝኽእሉ ብዙሓት ሰባት ስለ ዘለዉ ተማኸር ናብታ ካልአይቲ እንድሕር መፂና ናብዛ ናይ መንበሪ እንታይ እዩ ኮይኑ ተጨኒቑ ወይ እንታይ እዩ ኮይኑ ነብሱ ኣጥፊኡ ከዓ ኣሎ ዝበዝሕ ከዓ እዚ ከዓ ይረአ እዩ መንበሪ ሲኢኑ ኣብቲ ዘለዎ ሃገር ናይ ዓመት ሂቦሞ ወይ ናይ ክልተ ዓመት ሂቦሞ ሕጅስ ዓዲ ክቕይር ደልዩ ወይ ከዓ ብከምኡ ተጨኒቑ ክገርመኩም ኣነ ዝበዝሑ ዝሓተትክዎም
ናይ ክንደይ ሂቦም ካ ኣለዉ መንበር ኢኻ እንድሕሪኢልካዮ ናይ ዓመት ሂቦምን ኣለዉ ወይ ናይ ክልተ ዓመት ሂቦምን ኣለዉ ኢኻ ትሰምዕ ብድሕሪኡ እንታይ ኣብ ምኾንካ ዳ ትጭነቕ እንድሕሪኢልካዮ ወዲ ክስቶ ኢትዮጵያ ወይ ሱዳን ወይ ኬንያ ከይዱ ንስድሪኡ ርእዎም ፓስፖርት ስለ ዘለዎ ኣነ ግን ናይ ክልተ ዓመት መንበሪ ስለ ዘለኒ ወይ ናይ ዓመት መንበሪ ስለ ዘለኒ ብኡዮም ተቐቢሎምን እሞ ፓስፖርት የብለይን ክኸይድ ኣይክእልኒ ስድራይ ናፊቀ እዮም ካልእ ካልእ እውን ሳዕቤናት ኣሎ ዝመፅእ ብሰንኪ እዚ በቃ ክፀሮ ይከኣልኩን እዚ ቀሊል እዩ ብከምዚታት ክፅለል ብከምዚታት ሂወትካ ክትሕልፍ ኣዝዩ ከቢድ እዩ እዚ ኣዝዩ ዝቐለለ ነገር እዩ ምፅማም ጥራይ ፈወፁ ክፅመም ክትክእል ኣለካ እዚ ኣዝዩ ፎኪስ ነገር እዩ ከምዚ ተቐቢሎምን እሞ ስድራይ ክሪኦም ኣይከኣልኩን እሞ ዓዲ ቀይረ ከዓኒ መታን ስድራይ ክሪኦም ኢልካ ጠቅም ነገር ሂወትካ ክተጥፍእ ብጣዕሚ ዓገቢ ብጣዕሚ ነውሪ እዩ ኣሕዋትና ንሕሰቦ ሞ ፅቡቅ ጌርና ሞ ንሕሰቦ ንድሕሪ ተመሊስና ስከ ፅቡቅ ጌርና ንሕሰብ በየኒ ኢኻ መፂኻ እዚ ኩሉ ሰሃራን ካልእን ሰጊርካ ዓቲኻ ኣብዚ ብዘይጠቅም ሂወትካ ክትሕልፍ ብናይ ዓመት ናይ ክልተ ዓመት እንድሕር ተቐቢሎም ኢኻ ኣምላኽ መስግንበል ፅቡቅ ኣለኹ ነዚ ዘይረኸቡ ሰባት ኣለዉ ኣብ ባሕር ገዲፍዮም ምሳይ ሂወቶም ዝጠፍኡ ወይ ዝጣሓሉ ኣለዉ ኣብ መንገዲ ብጥሜትን ብካልእን ሂወቶም ዝሰኣኑ ኣለዉ ኢልካ ንድሕሪ ተመሊስካ ዘክር ዓቕሊ እንድሕር ጌርካ ፅባሕ ንግሆ ክርእዎካ ምዃኑ ፍለጥ እንድሕር ዓቕሊ ደይብልካ ኮይኑ ግን ኣይክሓልፈልካን እዩ ኣይክሰምረልካን ኢኻ እቲ ስኻ ትደልዩ ኸዓ መጀመርያ ዕገብ ናይ ነፍስኻ ውሽጣዊ ዕጋበት ይሃልውካ በቲ ተዋሂብካ ዘለዎ ናይ ዓመት ድ ናይ ክልተ ዓመት ድ ናይ ሰለስተ ዓመት ድ ብዘይገድስ በቲ መንበሪኻ ሂቦምካ ዘለዎ ዕግበት ይሃልኻ ብድሕሪኡ ቀሲልካ ንኩሉ ክተርክበሉ ትኽእል እያ ሜላታት ኣለዎ ብዙሕ መንገድታት ኣለዎ ከመይ ገይሮም እዮም እቶም ካብ ክልተ ዓመት ናብ ሰለስተ ዓመት ዝቕይሩ ኣለዉ ከምኡውን ካልእ ካልእ ኮታስ ተማኺርካ ኢኻ ትፈትሖ እንድሕር በይንኻ ተዓቢጥካ ስቕ ትብል ንድሕር ኮንካ ክፍታሕ ኣይክእልን እዩ ምክንያቱ ብዙሓት ይሓቱ እዮም ከመይ ገይረ ኣነ ካብ ናይ ክልተ ዓመት ናብ ናይ ሰለስተ ዓመት ቕይራ መንበር ከመይ ገይረ ካብ ናይ ዓመት ናብ ናይ ክልተ ዓመት ቕይራ ወይ ከመይ ገይረ እቲ መንነተይ እቲ ዝበሃል ዘሎ ንኣብነት ኣብዚ ዓዲ ንድሕር መፂና ብዘይ መንነት ከምዚ ኣይንበኩም እናብሉና ኣለዉ ሞ እንታይ ተገበርና ይሓይሽ ነቶም ኣብ ከባቢካ ዘለዉ ኣማኽሩኒ ትብል ንድፈልጡ ኣማኽሩኒ ትብል ነቶም ከምኡ ገይሮም ዘውፅኡ ኣማኽሩኒ ትብል ብድሕሪኡ ናብቲ ዓወት ትበፅሕ ብድሕሪኡ ፓስፖርት ክትወስድ ኢኻ ስድራኻ ክትርኢኻ ድሕሪ ተቀዳዲምካ ኩሉ ጌና ነዚ ከይወዳእኻ ሃገር ንድሕር ትቕይር ኮንካ ኣብ መንጎ ንድሕር ኣይሰለጠኒን ኢልካ ሂወትካ ንድሕር ተጥፍእ ኮንካ ዝገደደ ከዓ ይመፀካ ኣሎ ማለት እዩ ስለዚ ዘይጠቅም ንድሕር ሂወትካ ትሕልፍቲ ኮንካ ሂወትካ ኣብ ስቃይ ትእትዋ ንድሕር ኮንካ ንሱ ጥራይ ከዓ ደይኮነ ፅባሕ ንግሆውን ወላ እዚ ሰብ እንድሕር ሞይቱ ዓሪፉ እቲ ሬሳ ድዩ ፀኒሑ ድዩ ቀሪቡ ድዩ ዜሮ ዜሮ ናብ ሃገር ይኸእቱ ኣብኡ ከኣሎ ሽግር ከዓ ዝኸፍአ ወዲ ክስቶ ሓለፈ ከምዚ ኮይኑ መይት ሞ ነብሱ ጥፊኡ ሞ ሕጂ ትሬሳ ንዓዲ ክንልእኮ ደሊና ኣለና ኣብኡ ንሓገዝ ክመፅ እዩ እዚ ከዓ ዝኸፍአ ጭንቀት እዩ ምክንያቱ መስደዲ የለን እቲ ናብ ዓድና ምእተው ኣዝዩ ክቡር እዩ ሞ ከምዚ ጌርና ሞ ብከመይ ጌርና ካብዚ ናብኡ ንሰዶ መንገዲ ከኣሉ እዚ ከኣሎ ዝኸፍአ ኮለል ማለት እዩ እንታይ ኣምፅኦ ኣብዚ ኩሉ ሽግር ፀበባ እንታይ ኣምፅኦ ስለምንታይ ስለምንታይ ኢኻ ብወረቐት ትጭነቕ ወረቐትኮ እያ እታ ተዋሂባትካ ደላ እታ ክትነብር ትኽእል ኢኻ እንድሕር ተባሂልካ ትወዲኣ እቲ ብድሕሪኡ ዝመፅእ ብዓቕልን ብፅሞናን እዩ ዝመፅእ ስለምንታይ ኢኻ ምስ ሰበይትኻ እንድሕር ተባሂስካ ብቁልጡፍ ውሳኔ ትውስን ቁልጡፍ ውሳኔ ኣይትወስን ሰበይቲኻ ድያ ዕግርግር ትገብረልካ ደላ ወይ ሰብኣይ ክ ዕግርግር ትገብረልክ ዘሎ ቁልጡፍ ውሳኔ ኣይትወስኑ እዚ ቁልጡፍ ውሳኔ ሃሳይ እምበር ጠቃሚ ይኮነን ክጎዳእካ ጥራይ እዩ ዝኽእል ነብስኻ ጎዲእኻ ንስድራ ቤት ካብ ሓዚ ንትእትዎም ኣለኻ ንዕርኽትካ ኮታስ ንኩሎም ቤተሰብካ ኣዝማትካ ኣብ ሓዚ ንትእትዎም ኣለኻ ኣብ ሽግር ተውድቖም ኣለኻ ካብ ከምዚታት ንቆጠብ በጃኹም ንማኸር ንምከር ምስ ኣብ ከባቢና ዘለዉ እንታይ ተገበርናይ ሓይሽ ንበል ዝኸበርኩም ተኸታተልቲ ሞናዊ ምክታልኩም ኣዝየ እናመስገንኩም ዓባይ ምኽሪ ክትከውን ስለ ትኽእል ነቶም ኣብ ጭንቀት ዘለዉ ጥራይ ዘይኮነ ኣብ ኩሉ ክተባፅሑለይ ተስፋ ገብር ኣብ ካልእ ብካልእ ቪድዮ ክሳብ ንራኸብ ወይ ብካልእ ትምህርታዊ ቪድዮ ክሳብ ንራኸብ ዘሰናይ ንዓኹም ኣብዚ
ክሳናበተኩም እየ ወደ ሓንኩም